በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አሞላ ዓለም እትርከቡ ህዝበ እግዚአብሔር ምእመናን ወምእመናት ህዝበ እግዚአብሔር በብዘለኹሞ ዓዲ ሰዓት አቆጣጽራ እንደምን ከመይ ወዒላትኩም ከመይ ሓዲራትኩም ከመይ ረፊዳትኩም ከመይ ኣምስዋትኩም ደሓን ዲኻትኩም አሜን። ሰላም እግዚአብሔር ከሆነ ምስ ኩላህና ይሁን። ከም ኃጢአትና ከም በደልና ከም ክፍአትና ከም ርኡ ተመልክቱ እንተ ጥፋአና ፈሪዱ እንተ ጥፋአና በቸርነቱ በምህረቱ በብዝሓ ምህረቱ ሓልዩ ኣብዚ ክንበጽሕ ንዝፈቅደና ንልዑል እግዚአብሔር ክብር ምስጋና ይሁን አሜን። ትምህርትና ንመዓንቲ ንመሃሃረሉ እግዚአብሔር ዘምህረና እግዚአብሔር ዝገስጸና እግዚአብሔር ዝመኽረና ኃይለ ቃል ርእሰ ትምህርቲ ቃሉ ናይ ህይወት መሰረት እዩ። ቃሉ ናይ ህይወት መሰረት እዩ። እዚ ቃል ናይ እግዚአብሔር ቃል እዩ። ናይ እግዚአብሔር ቃል እንትኸውን ንዓና መሰረት ናይ ህይወትና መሰረት ህይወትና መድሓኒትና አለንታና ወሓስ ጠበቃና ጓሳ እሱ እዩ። መሰረትና ናይ እግዚአብሔር ቃል እዩ። ህይወትና ናይ እግዚአብሔር ቃል እዩ። ናይ እግዚአብሔር ቃል ምሳና ተዘይኮይኑ ንሕና ከንቱ ነገር ኢና። ስለዚ ዝሃይለ ቃል እዚ ዝተነግረ ንእስራኤላውያን እዩ። እዚ ሃይለ ቃል እዚ ኣበይ ኢና ንረኽቦ እንተበልና ኦሪት ዘዳግም ምዕራፍ 32 ቁፅሪ ፍቅዲ 47 ኢና ንረኽቦ። እዚ ሃይለ ቃል እዚ ኦሪት ዘዳግም ማለት ኦሪት ዘፍጥረት፣ ኦሪት ዘጸአት፣ ኦሪት ዘሌዋውያን፣ ኦሪት ዘኍልቍ ጽሒፉ ሙሴ ጽሒፉ ንእስራኤላውያን ሕግ ምሕለውታ መጠንቀቕታ መምርሒ ንኽኾኖም ዝሃቦም እዩ። ብእግዚአብሔር መንፈስ ብእግዚአብሔር መራሒነት ብእግዚአብሔር ገላጽነት ዝተዛረበ እዩ። ኦሪት ዘዳግም ድማ ካብ ኣርባዕቲኡ ኣወጻጽኡ ንሕጊ ኢሉ 50 መጽሓፍ ገይሩ ጸሓፈ እዩ። ንእስራኤላን ክገሰጹሉ ክመኽሩሉ ነቶም ንደቆም ከመኽሩሉ ከምህሩሉ ከገሰጹሉን ክሕልውዎ እዩ ዝተነግረ። ቃሉ ከምዚ ክንሪኦ እናሞ ከምዚ ይብለና ንህዝቢ እስራኤል ዝተነገረ ቃል ናይ ህይወት ቃል ዝኾነ እንተትሰምዑን እንተትሕልውዎን በታ ጽብቕቲ ምድሪ ክትነብሩላን ክትቀመጡላን ኢኹም። ናይ እግዚአብሔር ቃል ናይ ህይወት ቃል ዝኾነ ንሱ ዝተናገሮ ንሱ በዓሉ ዝገለጾ በዓሉ ዘምሃሮ እዚ ናይ ህይወት ቃል ዝኾነ ቃል ተትሰምዕዎ ሰሚዕኹም ደሞ ኣብ ልቦናኹም ተተንብርዎ እንተተስተውዕልዎ እንተትሕልውዎ ኣብ ልቦናኹም ድማ ተተንብርዎን ተትትግርዎን
السرعة بقو تمرحكم بو سرعات تتخدو اتاصبقت مدري كتنابرلان كتقمطانيكم اتا اختورسواكم كتنابرلو ايهم يلو نبوتاتكم زمحال كلهم ذهابكم قازات كلهم نسخاتكم كتنابرلهم دقهم دقهم كنابروا من انتين هرغركم ما هيوت قاز هنا انت تسمعوا ما هيوت قاز هنا سمعكم تتسرحوا تتتغروا بلبهم تتنوروا بلبهم صلا صحفكم تتنورونا تتتحلوا እና በተግባራዊ ተተግብረው ስለዚህ ጽቡቅ ነገር ጽቡቅ ስራሕ እግዚአብሔር ዝሕጉስ እግዚአብሔር ዝሕጎሰሉ እግዚአብሔር ዝእዝዞ እግዚአብሔር ዝአዘዞ ትእዛዝ እግዚአብሔር ዝሃገቦ ሕጊ እግዚአብሔር ዝሰርዖ ስርዓት ተትፈጽሙ መታ ጽቡቅቲ ምድሪ ክትነብሩን ክትቀመጡን ይሁን በለም እዚ ነገር እዚ ህይወትኩም እዩ እንበር ከንቱ አይኮነን እዚ ነገር እዚ ዝነገረኩም ዘሎ እዚ ናይ ህይወት ቃል ዝነገረኩም ዘሎ ናይ እግዚአብሔር ቃል ትመሃርዎ ዘለኹም ዝጻሐፈኩም ዘሎ ዝጻሐፈልኩም ዘሎ ዝወሃበኩም ዘሎ ህይወትኩም እንበር ንኸንቱ ነገር ከንቱ አይኮነን ይብል ህይወት መሰረትኩም እዩ ናይ እግዚአብሔር ቃል ናይ ህይወት መሰረትኩም እዩ ካብ እግዚአብሔር ቃል እንድሕር ወፂና እንድሕር ተፈሊና ካብ እግዚአብሔር ንፍለለና ካብ እግዚአብሔር እንድሕር ተፈሊና ድማ ናይ እግዚአብሔር ሰራሕተኛታት ናይ እግዚአብሔር ደቅ እግዚአብሔር እንታይ ኮና ደቅ መንና ክንባሃል ካብ እግዚአብሔር እንድሕር ተፈሊና መሰረትም የብልናን ህይወትም የብልናን ቃሉ እግዚአብሔር ናይ እግዚአብሔር ቃል እንድሕር ዘይሰሚዕና እንድሕር ሰሚዕና ደግማ እንድሕር ዘይሰርሕናዮ እንድሕር ዘይተግቢርናዮ እንድሕር አፍስራህ እንድሕር ዘይውዕልናዮ ኣብ ልብና እንድሕር ዘይዓቅብናዮ እንድሕር ዘይ ሰሚዕና ኣብ ልብና እንድሕር ዘይዓቅብናዮ ምንም ህይወት የብልናን ማለት እዩ ህይወትኩም እዚ ቃል እዚ ነገር እዚ ህይወትኩም እዩ እምበር ከንቱ ነገር አይኮነን እና አፍታን ስኻትኩም ክትወርሱዋ ንዮርዳኖስ እትሻገርዎ ዘለኹም ምድሪ ድማ በዚ ነገር እዚ መዓልታትኩም ተንውሑ አፍታ ንስኻትኩም ክትወርሱዋ ንዮርዳኖስ ትሻገርዎ ዘለኹም ድማ በዚ ነገር እዚ መዓልታትኩም ተንውሑ ምንታይ እንተገርኩም እታ ምድሪ ጽብቕቲ ምድሪ እታ ምድሪ መዓርን ደስታን ተድላን ዘለዋ ምድሪ እታ ምድሪ ሓጎስን ተድላን ዘለዋ ምድሪ እታ ምድሪ መዓርን ጸባን ዝርከባ ምድሪ ኩሉ ነገራት ጽቡቕ ዝኾነት ምድሪ ለምለም ዝኾነት ምድሪ ስምሕቲ ዝኾነት ምድሪ እክትነብሩ ከለኹም ዮርዳኖስ ተሻገርኩም ክትወርሱዋ አይኹም ክትወርሱዋ ተኾይንኩም ደሞ ናይ ህይወት ቃል ዝኾነ እንተ ትሰምዑ ኣብ ልብኩም ተተቀምጥዎ ተተንብርዎ እንተ ተዕቅብዎ ኣብ ልብኩም ገርኩም ተተንብርዎ እንተ ግባር ደሞ ምድሪ ናብ እግዚአብሔር ዝምለስ ናብ እግዚአብሔር ዝመርሕ መንገዲ ዝቃንዓ መንገዲ ዝተሳሃለ መንገዲ ናይ ቅንዓት መንገዲ ናይ ጽድቅ መንገዲ ናይ ህይወት መንገዲ ናብ ህይወት
ዝመርሕ መንገዲ ስራሕቲ ትሰርሑ እታ ምድሪ ክትወርስዋ ኢኹም ብሓጎስን ብተድላን ክትነብሩ ኢኹም እታ ምድሪ እውን ጽብቕቲ ምድሪ ጸባን መዓርን ተውፅእ ምድሪ ትህብ ምድሪ ስብሕቲ ዝኾነት ምድሪ ዝዘርኡላ ተብቁል ምድሪ ዝተኽሉላ ተጽድቕ ምድሪ እንት ነበሩላ ንሰብ አነባብራ ጽብቕቲ ዝኾነት ማይ ከም መዓር ዝጥዕመላ ምድሪ ስለዚ ብኩሉ ነገር ጽብቕቲ ዝኾነት እግዚአብሔር ዝመረጻ ምድሪ በኣ ትነብሩ ኢኹም ዕድሜኹም ተንውሑ ኢኹም ነዊሕ ዕድመ ነዊሕ ዘመን بهيوت زمانكم نوح زمن بهيوت زمانكم نوح عدما ختنابرئهم بزي حمام بزي سقاي بزي مكرا بزي كونات بزي سدات بزي مقتال بفقرين بسلام ختنابرئهم ስለዚህ እንታ ገርኩም ነህይወት ቃል ዝኾነ እንተ ተሰምዑ ናይ እግዚአብሔር ቃል ናይ ህይወት ቃል ዝኾነ ናይ እግዚአብሔር ቃሉ እንተ ተሰምዑን ብልብኹም እንተ ተዕቅቡዋን ይዝበለ እንተ ተዕቅቡዋን እንተ ተንብሩዋን አንብርኩምኒ ዓቂብኩምኒ እንተ ብኡ ተመሪሕኩም ጽቡቕ ስራሕት ትሰርሑ ናብ እግዚአብሔር ዘቅርብ ናብ እግዚአብሔር ዝመርሕ ንምስ እግዚአብሔር ሓድነት ዝምስርት መሰረት ዝኸውን ንህይወትኩም መሰረት ዝኸውን ክትነብሩሉ ነቲ ትነብሩሉ ቦታ ነቲ ትነብሩሉ ጊዜ ነቲ ትነብሩሉ ሰዓት ነቲ ትነብሩሉ ዘመናት ነቲ ትነብሩሉ ሁሉ ብናብራኹም ኮሎ መሰረት ክሆነልኩም እንታይ በለ ናይ ህይወት መሰረት ቃሉ እዩ ይዝበለና ስለዚህ እዚታት እዩ ኣብቲ እትነብሩሉ ህይወት እግዚአብሔር انت تخبرون تفرحون تدعى خوينكم እግዚአብሔር ወን ዘመንኩም ነውህ ዘመን ዝተማዓራረ ህይወት ንኽትነብሩ ይገብረልኩም እዩ ይገብር ዕድል ይህብ ማለት እዩ ቃሉ ለህይወት መሰረት እዩ እግዚአብሔር ለህይወትና መሰረት እዩ ክንብል ከለና መሰረት ህይወት መድኃኒት መራሂ ወሃቢ ሓላዊ ንሱ ስለዝኾነ እዩ ነአምን ንኽተልን እንደአንበር እንተኾይና ጽቡቕ ዘመንን ዕድመን ጥዕናን እግዚአብሔር ኣብ ህይወትና ሁሉ ይረከብ ይበና እግዚአብሔር ወኒ ኣብ ህይወትና ሁሉ ኣብ ስራሕና ሁሉ ኣብ መንገድና ሁሉ ኣብ መደቀስና ሁሉ ኣብ ጠጠው ንብለሉ ሁሉ ኣብ ደው ንብለሉ ሁሉ ኣብ ንቕመጠሉ ሁሉ ኣብ ኩሉ ኣብ ዘለናሉ እግዚአብሔር ምናሉ ታይ ስለዝገበርና መሰረት ቃሉ መሰረት ስለዝገበርና ህይወትና መሰረት ዝገበርና ስለዚህ ንምንታይ ስለንኽተሎን ንምንታይ እንተበልና ስለንኽተሎን ንኣምኖን ስለዝኾንና ብዘይክኡ ካሊእ እናኣምኖን ንኽተሎን የብልናን ብዘይክኡ እግዚአብሔር ኢና ንኽተል እግዚአብሔር ኢና ንኣምን ንእግዚአብሔር ንሰግድ ንእግዚአብሔር መስዋዕት ነቕርብ ንእግዚአብሔር ንዓጥን ንእግዚአብሔር ደሞ ነምልኽ ካብኡ ንላዕሊ ካብኡ ንኻሊ ኣይንሰግድን ኣይንቕርብን ኣይንስውዕን ኣይንጸልይን ኣይንልምንን እግዚአብሔር መሰረትና እግዚአብሔር ስለዝኾነ ናይ ህይወትና መሰረት እግዚአብሔር ስለዝኾነ ንእግዚአብሔር ኢና ንምልኽ ይብለና ኣሎ ኣብ
እግዚአብሔር ንሱ ክትጣበቅ ንሱ ክንጣበቅ እግዚአብሔር ህይወትኩም ንሱ ክትጣበቁ እግዚአብሔር ህይወትኩም እዩ እግዚአብሔር እንተ መሪጽኩም ህይወትን መሪጽኩም ኣለኹም ናይዚ ሕግ ሁሉ ቃላት ዝተባሃለ ህይወትኩም ከም ዝኾነ ህይወትኩም ከም ዝኾነ እዩ ዘመልክተና እዚ ሁሉ ቃላት ክናገር ተለና እግዚአብሔር ህይወትና እግዚአብሔር መድኃኒትና እግዚአብሔር ሓላዊና እግዚአብሔር መጸግዕና እግዚአብሔር ምዕራፊና እግዚአብሔር አለንታና እግዚአብሔር ናዛ አዘዘና ምስ እግዚአብሔር ነበር ምዃንና እዩ ዘመልክት ዝመረጽናዮም ንስን ናዚ ሕጊ ሁሉ ቃላት ዝተባሃለ ህይወትኩም ከም ዝኾነ እዩ ዘመልክተና እሞ ንሱ ህይወትና ምዃኑ ሕጉ እግዚአብሔርን ህይወትን ዘይነጻጸሉ እዮም ሓደ እዮም እግዚአብሔርን ህይወትን ህይወት እግዚአብሔር እዩ እግዚአብሔር ህይወት እዩ እግዚአብሔር ንዓና ህይወትና እዩ ህይወት ንዓና ህይወት ነው እግዚአብሔር እዩ እግዚአብሔር ከእንድሕር ኮይኑ ደግሞ እዚኣቶም ኣይነጻጸሉን ኣብዚ ዓውዲ እዚ ህይወት ዝብል ቃል ዘመልክተና እግዚአብሔር ክፈጥር እንከሎ ንኸውን ብዝሓሰቦ መሰረት ህይወትን ሙሉእን ፍረ ህይወትና ሙሉእ ፍረ ክህልዎ ዝገበሮ ነገር እዩ ኣብዚ ዳግም ምዕራፍ 32 ፍቕዲ 47 ኢና ዝበልና የመበግሲና እዚ ይምረና ኣሎ ስለዚ ናይወትና መሰረት ናይ እግዚአብሔር ቃል መርሻ ምዃኑ እንደገና ነቢይ እግዚአብሔር ኤርምያስ ይነግረና ኤርምያስ 23 ፍቕዲ 29 እቲ ሕልሚ ዝሓልም ነቢይ ሕልሚ ይዛረብ እቲ ቃለይ ዘለዎ ከዓ በቃል በሐቂ ቃለይ ይንገር ሓሰር ምስል እኽሊ እንታይ ኣለዎ ይብል እግዚአብሔር እቲ ሓሶት ዝዛረብ ሕልሚ ናይ ሓሶት ሕልሚ ሓሊም ኣለኹ ኢሉ ሕልሚ ዝዛረብ ነቢይ ሓሶት ሕልሚ ይዛረብ ናይ ሓሶት ሕልሚ ናይ ሓሶት ትንቢት ይዛረብ እቲ ሓቂ ናይ እቲ ቃለይ ዘለዎ ከዓ በሐቂ ቃለይ ይንገር እቲ ሓቂ ዘለዎ ነቢይ ቃለይ ይዛረብ ሓቂ ዘለዎ ቃለይ ሓቂ ዘለዎ ትንቢት ሓቂ ዘለዎ ዝእመን ትንቢት ይዛረብ ዳኣነቃ ሰብ ዝኣምኖ ካብ እግዚአብሔር ዝረኸቦ ካብ እግዚአብሔር ዝሰምዖ ካባይ ዝንተዋህቦ ኣነ ዝኣዘዝክዎ ይዛረብ እቲ ግን እቶም ሓሰውቲ ነቢያት ግን ኣነ ኣዘዝክዎምን ኣነ ኣይዝለኣክዎምን ካብ በዓሎም ካብ ውሽጦም ተበግሶ ተበላዓይሎም እዮም ንሓሶት ሓሊም ኣለኹ ሕልሚ ክናገር እዚ ርኢ ኣለኹ እዚ ሓሊም ኣለኹ እንዳበሉ ዝዛረቡ ካብ በዓልቶም እምበር ኣነ ዝለኣክዎም ወይም ደግሞ ኣነ ዝሰደድክዎ ኣነ ዝገለጽክሎም ኣይኮነን ኢሉ ካብ በዓልቶም እዩ ሓሰውቲ እዮም ሓሰውቲ ነዚኣቶም ከይተፈተልዎም እዩ ዘለ ሕጂኸ ሓሰውቲ የለውን ናይ ሓሶት ሕልሚ ዝሓልሙ የለውን ናይ ሓሶት ሕልሚ ሓሊምና ኢሎም ዝዛረቡ የለውን ኣምልኮ ጣዖት ዘምልኹ የለውን ኣምልኮ ጣዖት እንዳምልኹ በኣምልኮ ጣዖት ዝኸዱ ዝጓዓዙ ንእንስሳ ስራሕ ዝሰርሑ ካብ እግዚአብሔር ሕጊ ዝወፁ
ምስ እግዚአብሔር ዘየለው ግን ምስ እግዚአብሔር አለና ዝብሉ የለውም አለው ያ ስለዚህ ነብዩ እግዚአብሔር ኤርምያስ ዝተዛረበው እቶም ሕልም ዝሓልሙ ያለ ብዙ ጊዜ ዝነበሩ ምስ ዝነበሩ ነቢያት ንሓሶት ነቢያት ዝዛረቡ ዝነበሩ ሓሊምና ርኢና ከምዚ ይኸውን ኢየሩሳሌም ኣይትፈርስን እስራኤል ኣይትማረኽን ጸራይ ኣይማረኻን ኣይገዛን ኣይምብርክኻን እንዳበሉ ዝዛረቡ ዝነበሩ ኃጢአት እንዳተሰርሐ አይ በርትዑ ዝብሉ ዝነበሩ እግዚአብሔር ዘይለኣኾም አነ ኣይለኣክዎምን እዚኣቶም ሓሰውቲ እዮም ኢልዋ ስለዚህ ነቢይ እግዚአብሔር ኤርምያስ ግን ካብ እግዚአብሔር ስለዘለኣኸ ሓቁ ይዛረብ ነይሩ እንታይ ይብል ነይሩ እኽሊ ሓሰር ምስ እኽሊ ምንታይ ኣለዎ ይብል እግዚአብሔር ሓሳዊ ነቢይና ሓቂ ዘለዎ ነቢይ ናይ እግዚአብሔር ትእዛዝ እግዚአብሔር ተላኢኹ ናብ ህዝቢ ዝዛረብ ንህዝቢ ዘምህር ነቢይን ሓሶ ዝዛረብ ነቢይን እንታይ ሓንነት ኣለዎም ሓሰር ምስ እኽሊ ሓድነት ከም ዘይብሉ ሓሰርና እኽሊ ሓደ ኮይንካ ከም ዘይምገብ ሰብ ከም ዘይምገቦ ነቢይ ሓሰትን ሓቂ ዘለዎ ካብ እግዚአብሔር ተላኢኹ ዝመፀ ነቢይን ብሓደ ክስማዕ የብሉን ሓደ ክኾኑ ኣይኽእሉን ጸልማትን ብርሃንን ሓደ መኑ ደመሮ ለጽልመት ምስለ ብርሃን ብርሃን ጸልማትን ብርሃንን ጸልማት ምስ ብርሃን ምን ሓደ ዝገበሮ ብርሃን ይጸልማት ደሞ ጸልማት እዩ ስለዚህ ሓሰር እዩ እኽለሙኒ እኽለ እዩ ስለዚህ ከምዚ በለና ቃለይዶ ከም ሓውን ከምቲ ንኸውሒ ሓመስመስ ዘብል መረሻ ኣይኮነን ይብለና ቃለይ ከም መረሻ ቃለይ ከም ሓዊ ዘቃጽል ከም መረሻ ሓመሽ ነቲ ኸውሒ ሓሸምሸም ዘብል ዘድቅቕ ዘብል ዶ ኣይኮነን ካብኡ ዝበለጸ ካብ መረሻ ዝበለጸ ቃለይ ካብ ሓዊ ዝበለጸ ሓዊ ካብ መረሻ ዝበለጸ መረሻ ደይኮነን ቃለይ ስለዚህ ከምዚ ዝበሉ ሓሰውቲ ይብል እግዚአብሔር ከምዚ ይብል በቃ እቲ ናተይ ቃልስ ከም ሓዊ ዘቃጽል እዩ እቲ ናተይ ቃልስ ከም መረሻ ኸውሒ ሓሸምሸም ከም ዘብል ከም ዘደቅቕ እዩ ቃለይ ከም ከውሕን ዘደቅቕ እዩ ስለዚህ ነፍስን ስጋን ዝፈልይ እዩ ማለት እዩ ሓቀኛ ናይ እግዚአብሔር ቃል ኣብ ብሰለስተ ዓይነት ከፊልና ማለት ብሰለስተ ዓይነት ዘይባዊ ኣነጋግራ ተገሊጹ እዩ እኽሊ ሓዊ መረሻ ሓሰርን እኽልን ካብ ክልቲኦም ንምግቢ ዝኸውንን ንነፍሲ ዘለምልምን ጽባቐ ዝህብ ጥራይ እኽሊ እዩ ስለዚህ ሰለስተ ኣለው ሰለስተ ዘይቤ ኣነጋግራ ኣለው ሓዊ መረሻ እኽልን ሓሰርን ካብ እዮም እኽልን ሓሰርን ግን ካብ ክልቲኦም ንምግቢ ዝኸውን መን እዩ ንነፍስስ ዘለምልም ጽባቐ ዝህብ ጥራይ እኽሊ እዩ ጽባቐ ዝህብ እኽሊ እዩ
ስለዚህ እቲ ናይ ነብይ ሐሰት ዝሐሰውት ነቢያት ዝዛረብዎ ዘረባ ናይ እግዚአብሔር ቃል አይኮነን ሐሰሪዩ አይጠቅምን እቲ ንበዓል ነብይ እግዚአብሔር ኤርምያስ ዝዛረብዎ ዘረባ ግን ንሰብ ንውስጡ ጽባቀ ዝህብ ውብ ዝገብር ውበት ዝህብ ዘለምለም ዝጣውለገ ዘለምለም ዝጸመለወ ዘለምለም ዝዓበ ዝሐመቀ ዘጸበቅ ቃል እዩ ስለዚህ ናይ ነብይ ሐሰትን ናይ ነብይ እግዚአብሔርን ቃልስ ነንበይን እዩ እቲአቶም ዘይተላእኹ እዮም ካብ ባዕሎም ዘይተላዕለ ዝዛረብዎም ሕልሚ ዘይሐለሙ ሕልሚ ሓሊምና ራእይ ዘይራእዩ ራእይ ርኢና ኢሎም ዝዛረቡ እዮም እቲአቶም ከም ነብይ እግዚአብሔር ኤርምያስ ዝበለ ግን ካብ እግዚአብሔር ተቀብሉ ዝመፀ ንህዝቢ ዝግስጽ ዘምህር መንፈስ እግዚአብሔር ተመሪሑ እግዚአብሔር ምስኡ ኮይኑ ዝግስጽ እዩ ስለዚህ ከምዚ እዩ ዝብለና ዘሎ እና ከም ሓዊ ኣብ መወዳእታ ንንሕድሕዱን ናይ ሰብ እንታይነት ፈልዩ ዝገልጾ ደይኮነን ይን ናይ ሰብ ንንሕድሕዱ ሰብ እንታይነቱን እንታይ ዝሰርሕ ምዃኑ ጽድቅ ዝሰርሕ ኃጢአት ይሰርቕ ድዩ ኣይሰርቕን ይሕሱን ይሕሱን ከመይ እዩ እግዚአብሔር ይምልኽ ድዩ ኣይምልኽን ብጣዖት አምልኾት ዲዝኸይድ በእግዚአብሔር አምልኾት እዚ ፈላልዩ ዝገልጽ እዩ ስለዚህ ናይ እግዚአብሔር ቃል ሓዊ እዩ ከም ዘድቀ ሞለሻ ናይ እግዚአብሔር ቃል ብዘይርህራሄ ከም ሰይፊ ወይም ድማ ከም ሞለሻ ኮይኑ በመስራህ ናይ ሰብ ልብን ስምዒትን ሓሳብን ብምርማር ወዳታ ፈራዲ ክኸውን እዩ ወዳታ ዝፈርድ እዩ ወዳታ ይፈርድ ነቲ ጽቡቕ ዝሰርሐ ናብ ጽቡቕ ቦታ ነቲ ሕማቕ ዝሰርሐ ናብ ሕማቕ ቦታ ናብቲ ስርሑ ቦታ ናብቲ ንሱ ዝሰርሖ ዝነበረ ናብቲ ንሱ ዝመረጾ ናብቲ ንሱ ዝኸደሉ ዝነበረ ጠማማ መንገዲ ናብቲ እቲ ቅኑዕ ሓቂ ዝዛረብ ሓቂ ካብ እግዚአብሔር ተኣዚዙ እግዚአብሔር ዝገለጸሉ እግዚአብሔር ዝነገሮ እግዚአብሔር ገስጽ ኢሉ ዝለኣኾ ናይ እግዚአብሔር መልእክተኛ ኮይኑ ዝኸድና ዝነበረ ደሞ ብቅኑዕ መንገዲ ስለ ዝኸድ ዝነበረ ብጽድቅ መንገዲ ስለ ዝኸድ ዝነበረ ናይ ጽድቂ መንገዲ ዝኸይድ ዝነበረ ናብ ጽድቅ ቦታ ናብ ሓቂ ቦታ ናብቲ ምዕሩይ ቦታ ናብቲ ዝግብኦ ቦታ ናብቲ ናይ ድኻም ዋጋ ዝወሃቦ ቦታ እቲ ናሃቱ ዋጋ እቲ ሓቂ ዘለዎ ናብ ሓቂ ዋጋ እቲ ናይ ሓሰት ዘለዎ ዋጋ ዘለዎ ናብ ሓሰት ዋጋ ዝወሃቦ ናው ይኸይድ ስለዚህ ከምዚ ይብለና ኣሎ እዚ እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀርዖ እያ እታ መዓልቲ እቲኣ እታ ናይ ፍርዲ መዓልቲ ብሓዊ ክትግለጽ እያ እሞ ክትቀርዖ እያ ንግብሪ ነፍሲ ወከፍ ከዓ ከመይ
مخانو انت اتي حوي كفتنو ايو من حنا عاوز عالم نبر سبا صبو عند حرسينا حنا عند حرس سرحنا صبو نسرحن حنا نسرحن عفتو جزي نسو بحاوي كتمرمريا بحاوي مرمرتلو بحاوي تفتنو نخوص سلو إن كان ورقي تنصرو ورق مخانو يفلت اتي حقي زحازن حق محازو بحاو تفتينو قوص ينافت حقنتو اتي حاسه زحازنمو بحاو تفتينو قوص ينافت حاسته ስለዚህ ነገር ግን በሐው خفتن ይለው ሐው ማለት ናይግዚአብሔር ፍርድ እዩ ሐዊ ናይግዚአብሔር ፍርድ እዩ ሐው የቃጸል ናይግዚአብሔር ፍርድም ይቆርጽ ናይግዚአብሔር ፍርድም ይቃጸል ስለዚህ አብዝ ጊዜ እዚ ክንደይ ሰባቲና ዘለና ሐቀኛታት ክንደይ ሰባቲና ዘለና ሐሰውቲ ክንደይ ሰባቲና ንእግዚአብሔር ነምልኽ ክንደይ ሰባቲና ንእግዚአብሔር ተኸትልና ንኸይድ ክንደይ ሰባቲና ናይ ክንደየናይ كندنا نحنا نجزاوير تختلنا إنا نخيدو نجزاوير دينا نختل نجزاوير تزاز نجزاوير هكي نجزاوير سرع سرعات نفسم دو فاسمنا دينا نخيد زلنا نسك زاوير دينا زلنا نسك زاوير هيكونا نجزاوير زي إزوزو سرح እግዚአብሔር ዘአዘዘ ስራ እግዚአብሔር የሰራው ስርዓት እግዚአብሔር ዘሐገጉ ሕጊ እንደፈጸምና እንደና አምልኮት አውነን ለኸለና እግዚአብሔርን ገንዘብን እግዚአብሔርን ስልጣንን እግዚአብሔርን አካባቢውነትን ከነምልህ አይግባን ስለዚህ እግዚአብሔር ምን ዝምልህ ተቆይና አካባቢ ምን አይነን ለኸለ ጣዖትን አይነን ለኸን ጣዖትን እግዚአብሔር ምን ያደርገው ንጣዖትን ለምልክት ወይና ንጣዖት እግዚአብሔር ለምልክት ወይና እግዚአብሔር እግዚአብሔር ንኸይት ወይና እግዚአብሔር ንኸይት ናይ እግዚአብሔር መንገድ ንከተል ተወና ናይ እግዚአብሔር መንገድ ንከተል ናይ ጣዖት መንገድ ንከተል ተወና ናይ ጣዖት መንገድ ወይ ንጣዖት ንኸጸለና አካባቢያዊነትን ወገንነትን ገንዘብን ስልጣንን ጸሊእና እግዚአብሔር አምልክና ነበር ጽባህ በድህረ ጽባህ አነ እንታየ ስለዚህ ንወለዶ እንታይ ከረክብ ዘረኝነት ወገንነት ገንዘብ መምለኽ ስልጣን መምለኽ ናአይ ስገዱ ላይ ምናት አመስግኑ ማለት ምማን ዲና ከነምልኾ ከነወርስ ምንታይና ከነወርስ ምፍለላይ ዲስ ሓድነት ምፍለላይ እንተ ኮይኑ ናይ ሰይጣናዊ ስራሕ ጣዖት መምላኽ ስራሕ ናይ ጣዖት መምላኽ እዩ ሓድነት እንተ ኮይኑ ግን እግዚአብሔርን መምላኽ እዩ ነገር ግን ደቅናን መሃዙትናን ወገናትናን ሁሉ በሓደ ዓይነ ክንሪኦም ተለና ኢና ዘለኒ ያኽለኒ ማለት እዩ ዘለኒ ያኽለኒ ዘይብልና ናሃትና ዘይኮነ ናሃትና አይብልና ንወስድ ደኮናኒና ከመኢና ንኸይድ ዘለና ስለዚህ ንሕና ንመኒና ንምልኽ ዘለና ቅዳሴና ከመኢና ነቕርቦ ዘለና መስዋዕትና ንምንታይና ነቕርቦ ዘለና ብከመኢና ነቕርቦ ዘለና ብንጽህና ብቅድስና ብቅንዕና ካቅም በቀር ሕቅና ዲና ነቕርቦ ዘለና መስዋዕትና ዱላ በትርሕና እንድና
كزرحنا دفنا نقدس زلنا كريك عند تنهلنا دي أيكون إننا نقدس زلنا كم زيادة أبور مسوعيتي كم زيادة أبور مقدس قداسي كم زيادة أبور إطعان كم زيادة أبور كدان ممسح كم زيادة ساعات مقام كم زيادة محلت مقام عير لون إجزائي عير لون إجزائي مسوعيتنا كو مسوعيتنا نقرو مسوعيت بنصنا بقدسنا بقنعنا كابكن بكر هنا كاب أملكوت أوت ما هنا أملكوت إجزائي أملكنا مو بوغ زينا نبيتك سان كنا أتطلنا كم ولدنا كم أبوتاتنا زوغ بمعاتك يتقصفني أبيتو بمعاتك أيتقصفني بمعاتك أيترحقني زوغ وبمقصفتك يتقصفني زوغ بمعاتك زوغ بمعاتك يتقصفني ومقصفتك يتقصني بمقصفتك هاونا يتقصني بتكساسك يتقصني اسم دوي أنا تسهلني اسم دوي أنا حاتياتني أيه أنا بدرني أيه أنا كبوية أنا كمانية كم كمانيا مهاني كم كبو مهاني كم حاتياتني مهاني نصر عالم بزي مهاني أنا بمعاتك أتقصفني حمومية بحاتيا زحمنكو بحاتيا تقوساقلكو بحاتيا زيركو بأملكو تأوز تفاخو ملسني نابغزها ندالنا نابغزنا أتدلنا أيناتن تعبنا ተወራቢብና ተጨፋፊና ከምስ ጫማና ጫማ ናይ እግርና ጫማ ይኮነን ኣብ ልብና ዘሎ ናይ ክፋኣት ጫማ ኣብ ልብና ዘሎ ናይ ተንኮል ጫማ ኣብ ልብና ዘሎ ናይ ኃጢአት ጫማ ኣብ ልብና ዘሎ ናይ በደል ጫማ ኣብ ልብና ዘሎ ናይ ዓመጽ ጫማ እሱ ሙሱ ኢላና አትዘለና ከመይገሩ ጸሎትና ይቀበል ከመይገሩ ጾምና ይቀበል ከመይገሩ ማህሌትና ይቀበል ከመይገሩ ዕጣንና ይቀበል ከመይገሩ ዕጣንና ይጭኑ ከመይገሩ ክዳንና ይቀበል ከመይገሩ ሰዓታትና ይቀበል ከመይገሩ ትምህርትና ይቀበል ከመይገሩ ጸሎትና ይቀበል ከመይገሩ ማህሌትና ይቀበል እግዚአብሔር ዘይብሉ ጸሎቱ ለመስተቀይም ክፍት ቅድመ እግዚአብሔር ናይ ቅመኛ ጸሎት ኣብ ቅድመ እግዚአብሔር ኣብ ቅድመ እግዚአብሔር አይተበጽሕንያ እግዚአብሔር አይቀበላን እግዚአብሔር ዘይቀበላ ጸሎትያ ቅን ሂስካ ጸሎት ቅን ሂስካ ቅዳሴ ቅን ሂስካ ኪዳን ቅን ሂስካ ማህሌት ቅን ሂስካ መስዋዕቲ ቅን ሂስካ ኪዳን ምምጻሕ ቅን ሂስካ ዕጣን ቅን ሂስካ ሰዓታት ምቋም ቅን ሂስካ እዚ ሁሉ ምግባር እግዚአብሔር ዘይቀበሎ እዩ በደልካ በዚሁ በደልና ስለዝበዝሐ ቅዳሴና ንቅዱስ ቅዳሴ ሰርኪ ሁሉ ጊዜ ኪዳን የብጽሕ ዕጣን አጥን ምንታይ ታዲያ መከራ ዝበዝሕ ዘሎ እቲ ዕጣንስ ንመከራ ድዩ እቲ ዕጣንስ ንስደት ድዩ እቲ ዕጣንስ ንኺዳን ዝበጽሕስ ንስደት ደቅና ፈኦዶ ምርሃ ሳህራ ምርሃ ፈኦዶ ባህሪ እንደኸዱ ንዓሳ ቀለብ ይሁን ታይና ንሰርሕ ዘለና ማዓዚና ክንሰርሕ
معازنا دقنا خنركب معازنا تم تبتنو دقنا تم زبازنو دقنا ناوي غزم نملسم كافت دم بزوصو دقنا معازنا خنملسم دقنا ينقواصرن ገንዘብ ንቋጻጸር دقنا ينقواصرن ቂም በቀል حنا خنفدي ንቋጻጸር حنا زفد እግዚአብሔር دقنا እንዳጠፉስ ንሕና ገንዘብ ጥራይ ክንስብስብ ንምንታይ ይኹናት ዝበዝሕ ንምንታይ መከራ ዝበዝሕ ንምንታይ ሓዘን ዝበዝሕ ንምንታይ ሕማም ዝበዝሕ ንምንታይ ጥሜት ዝበዝሕ ንምንታይ ደርቅ ዝበዝሕ ንምንታይ ጠል ዘይወርድ ንምንታይ በረከት ዘይብሉ ኮይኑ ዘመን እዚ እስቲ ልቦናና ንመርመር እንታይ ስለዝኾነ አዋና ጊዜ መከራ ኩናት ስደት ሞት ሕማም ቅስፈት ጽምዓት ድርቂ ዝጠፋ በረከት ዝበዝሓሉ በረከት ዝሰአናሉ መንገድና ጸልማት ዝኾነ መንገድና መንገዲ ዕሾኽ ዝኾነ እንታይ ስለዝኾነ እዩ ንሕና ዕሾኻት ስለዝኾና ልብና ጠማማ ስለዝኾነ መንገድና ጠማማ ስለዝኾነ እግርና ጠማማ ስለዝኾነ ኢድና ጠማማ ስለዝኾነ ዓይንና ጨለማ ጠማማ ስለዝኾነ እዝንና ጸማም ስለዝኾነ አንደበትናም ንገንዘብ ጥራይ እምበር ንቃለ እግዚአብሔር ዘይተሳሐለ ስለዝኾነ አንደበትናም ንቅርታ ንቅምንበር ንቅርታ ዝተዓገሰ ዝተለዓለ ስለዘይኮነ ልብና ንቅምንበር ንቅርታ ዘይለዓል ስለዝኾነ ቢቅን በቃል ስለዝተዋሓጠ ስለዚህ እግዚአብሔር ዘይብሉ መስዋዕት እግዚአብሔር ዘይብሉ ቅዳሴ እግዚአብሔር ዘይብሉ ዕጣን እግዚአብሔር ዘይብሉ ኪዳን እግዚአብሔር ዘይብሉ ጾም እግዚአብሔር ዘይብሉ ጸሎት እግዚአብሔር ዘይብሉ ሰዓታት እግዚአብሔር ዘይብሉ ማህሌት እግዚአብሔር ዘይብሉ ስብከት እግዚአብሔር ዘይብሉ ጵጵስና እግዚአብሔር ዘይብሉ ቅስና እግዚአብሔር ዘይብሉ ምንኩስና እግዚአብሔር ዘይብሉ እምነት እግዚአብሔር ዘይብሉ ምንቅስቃስ እግዚአብሔር ዘይብሉ ምጽዋት እግዚአብሔር ዘይብሉ መጾም እግዚአብሔር ዘይብሉ ፍቅሪ ከንቱ እዩ ዕሽነት እዩ እግዚአብሔር ዘለዎ መስዋዕት እግዚአብሔር ዘለዎ ቅዳሴ እግዚአብሔር ዘለዎ ዕጣን እግዚአብሔር ዘለዎ ኪዳን ዓለም የድሕን ሕሙም ይፈውስ ሞትን የምሕር መንግስተ ሰማያት ይውርስ ዝሓመመ ይፈውስ ዝተሸገረ ይሕግዝ ዝሓዘነ ዝተከዘ የጽናንዕ ተስፋ ዝቆረጸ ተስፋ ይህብ ዝደኸመ ይበርትዕ ዝተሰደደ ንዓዱ ብሰላም ክምለስ ይገብር ክስደድ የዝበለና ዓዱ ከይወፅእ የበራታቶ ዓዱ ሰሪሑ ክልወጥ ይገብሮ እግዚአብሔር ዘይብሉ ጸሎት ግን ህዝብ የጥፍ ይብትን እግዚአብሔር ዘይብሉ ጵጵስና ዝሃቦ ቅስና ይኮነን እግዚአብሔር ዘይብሉ ጵጵስና ዝባርኮ ቡራኬ ይኮነን እግዚአብሔር ዘይብሉ ጵጵስና ዝህቦ ምዕዳን አይኮነን ሐሶት ምን ይሰማው እግዚአብሔር ይውልኛ እግዚአብሔር አብልቡ ስለዚህ የለ ምስ እግዚአብሔር ዘይሆነ
ጵጵስኑ በእግዚአብሔር ዝተዋሃበ ስለዘይኮነ ጵጵስኑ ብምንታይ ዝመፀ ጵጵስኑ ከመይ ኢሉ ከም ዝመፀ بمنفس قدوس ዝተዋሃበ ዝኸውን ነሩ ቄማ ይሕዝን ናይ ኩሉ ኣቦዩ ንሓደ ይጠቅም ንሓደ ይባርን ንሓደ ይቀትል ንሓደ ይድሕን ንሓደ የጥሚ ንሓደ የጽግብ እዚ ድዩ ጵጵስና እዚ ድዩ ክህነት እዚ ድዩ መምህርነት እዚ ድዩ ምዕዳን እዚ ድዩ ጸሎት እዚ ድዩ ቅዳሴ እዚ ድዩ ከምዚ ምስራሕ ድዩ እግዚአብሔር ዝቕበሎ ዝፈትዎ ኮይኑ እግዚአብሔር ዝፈትዎ ስራሕ ንስራሕ እግዚአብሔር ክነብሮ ቅዳሴና እግዚአብሔር ክነብሮ መስዋዕትና እግዚአብሔር ክነብሮ መስዋዕትና እግዚአብሔር ከሃድሮ አፍት መስዋዕት ሃዲሩ ምህረት ከውርድ እግዚአብሔር አፍት ቅዳሴ ሃዲሩ ምህረት ከውርድ እግዚአብሔር እጣኑ አጭኒ ምህረት ከበና ከዝነ ጸለ ምህረቱ ከውርደና ናይ ሰላምን ፍቅርን ሓድነትን ሓልዮትን ከበና እንተ ኮይኑ ናዕሽነት መስዋዕት አይንሰውዕ ናዕሽነት እግዚአብሔር ዘለዎ እንድሕር ኮይኑ ብልህ እዩ ዝተቀየሞ ይቅርታ ይቅረበለኒ ኢሉ ይቅርታ ጠይቁ ሓቲቱ ተዓሪቁ አትዩ ቅዱስ ኃጢአት ይገበረ ተይፈለጦ ዝፈለጦን ፈሊጡን ተይፈለጠን ሰርሐ ኃጢአት ንሳአትዩ ከቅድስ ተሎ እግዚአብሔር ይቅበሎ ካይን ለዓል መን የሎ ዝብል ተኮይኑ ከን ካባኻን ለዓል እግዚአብሔር ኣሎ እግዚአብሔር ቃል ደሞ ሓዊ እዩ ከቃጽለካይ ናይ እግዚአብሔር ቃል ደሞ መረሻ እዩ ከቅጥቅጠካይ ከድቅቃይ ስለዚህ እዚ ቃል እዚ ከነዛረቦ ተለና ቀሊል ይመስለናል ቀሊል አይኮነን ናይ እግዚአብሔር ቃል የቃጽል እዩ ናይ እግዚአብሔር ቃል ሓዊ እዩ ናይ እግዚአብሔር ቃል መረሻ እዩ ናይ እግዚአብሔር ቃል ሰይፍ እዩ ስለዚህ እንታይ ይበለ ቃል እግዚአብሔር መትር ነደሳት ናይ እግዚአብሔር ቃል ዝነድር ሓዊ እዩ የቃጽል እዩ ነፍስን ስጋን ይመትር ይፈላሊ ይቆራርጽ ማዓዚና ንሳኸናቱ ምስሞትና እንዴ እግዚአብሔር ተታገሰናስ እቲ ንገብሮ ኃጢአት ጽድቅን መስዋዕት ነቅርቦ ዘለና ይመስለና ኃጢአት በደል እንዳሰርሐና እግዚአብሔር እንደሐዘና እግዚአብሔር እንዳቀየምና እግዚአብሔር ይሐዝነሎ እግዚአብሔር እንዳራየ ከም ዘይርኢ ስኽ ዝበለና እንዳሰማዕ ከም ዘይሰምዕ ስኽ ዝበለና ጽባሕ ብድሕሪ ጽባሕ ይምለሱ እዮም ይቅርታ ክጥይቁን እዮም ኣነ እውን ምሕረተይ ከወም እንዳበለ እዩ ዘሎ ነገር ግን ንሕና ንስኺ ኣነ ንስኻትኩም ንሕና ንስኻ ንእቶ ንዓና ንዓኻ ንዓኺ ንዓኻትኩም ንዓይ ኣነ ንስኻ ንስኻትኩም ንሕና ኩላህና ንሳነ ብፍላይ ኣቦታትና ጳጳሳት ተመለሱ እና አርዮስ እኮ ሕይት እንዳተወለዱ እዮም እና አርዮስ እኮ ይወለዱ ሕይ አርዮስ ርዝራዚ አለው ጳጳሳት ኮይኖም እግዚአብሔር ዘይምልኹ ፈሪሃ እግዚአብሔር ዘይብሎም ግን ብከንቱ ውዳሴ ተሓፂሮም
بكند وداسي تعصعصفهم تغوالابيهم ينورو من هذا الناس نرايو تسونتنا አሰውነትና አንተ ያለው አስጋና አብቱ ስላሴ ዝፈጠረው ንጹህ ገር ዝፈጠረው ሰውነትና አንተ ያለው እግዚአብሔር ኃይሊ እግዚአብሔር ሁሉ ነገር ዝሕሉ እግዚአብሔር ይቀትል እግዚአብሔር ያድህን أنا أقتل وأنا أحيي أنا قتالي أنا أرحن إذا بدنا نمبر سب قتلو يلن أنا سلازي سب كدحنا يفعل النسب سب كعقوة يفعل الدارين بحذي حليوه سب كحلوه يفعلن بسبب سرح كحلوه يفعلن كنت أملكوت أوت جن أملكوت أوت كلبنا نوصل أبوتات تاني نسرح لنا أبصرنا أنت هلو أما أجرنا أنت هلو أما أفلبنا أنت هلو أما أجرنا أنت هلو أخوينا أنت هلو نرايو يجيب بعدي أي جبان زي جبان سرح نسرح كاب እግዚአብሔር ዘርሐና ካብ እግዚአብሔር ዝፈረና ካብ መሰረትና የካብ ህይወት መሰረት ካብ ቃሉ መሰረትነት ክንወጽእ የብልናን በቃሉ መሰረትነት ንቆም ደው ንበል ዘመኑ ክፉ ዘመን እንደውም እንሕና ክንመክር ዘለና ኣብ ዘመንና ከምዚ ዝበለ መከራ ከምዚ ዝበለ ችግር ከምዚ ዝበለ ስደት ከምዚ ዝበለ ጥምየት ከምዚ ዝበለ ጽማት ከምዚ ዝበለ እርቃን ከምዚ ዝበለ ምፍለላይ ከምዚ ዝበለ ባዕልኻ ንባዕልኻ ምቅታል ከምዚ ዝበለ ባዕልኻ ንባዕልኻ ምፍለላይ እንደዚህ ከምዚ ዝበለ ካብ ጣብያ ናብ ጣብያ ካብ ቁሸት ናብ ቁሸት ምፍለላይ ዝመፀ ባዕና ግዜ ባና ጊዜ እንታይ ኮይኑ ይመጽኡ እዚ ምፍለላይ ካበይ መጽኡ መነምጽዎ ከመይ ይመጽኡ ካበይ መጽኡ እና ክንሓስብ ተለና ኃጢአትና ዘምጽዩ ናይ ኃጢአት ዋጋ እዩ ስለዚህ ናይ ክንርኢ ተለና ናይ ሰናኦር ግን ዝሰርሑ ኣቦታት ብሰናኦር ናይ ሰናኦር ህንፃ ክንርኢ ተለና እንታይ ስለ ዝኾነ ዘም ህዝቢ እዚኣቶም ሓደ ህዝቢ እዮም ቋንቋኦም ሓደ እዩ ስለዚ ንዑ እና እዚኣቶም ዓመፀኛ እዚ ህንፃ እዚ ክሃንፁ ተለው ንዓመፀኛ ሃንፅዎ ዘለው ኢሉ እግዚአብሔር ዝፈላለዮም ንሳቶም ንዓመፅዮም ንሕና ግን ዘፈላለየና ኃጢአትና እምበር እግዚአብሔር ኣይኮነን ሓድነትን ዘየብልና እንታይ ኢና ንምንታይ ኢና ኮይና ስለዚህ ናይ እግዚአብሔር ቃል እታ መዓልቲ እቲኣ ብሓዊ ክትግለጽ እያ እሞ ክትቀልዖ እያ ነቲ ኃጢአት ነቲ ሓሳዊ ነቢያት ነቲ ሓሳዊ ጳጳስ ነቲ ርኩስ ጳጳስ ነቲ ዝረኸሰ ጳጳስ ነቲ ጣዖት ዘምልኽ ጳጳስ ነቲ ቂም በቀል ዘለዎ ካህን ነቲ ዝረኸሰ ፈላሲ ነቲ አምልኮ ጣዖት ዘምልኽ ፈላሲ ክትገልጾ እያ ካብ ይሰውረን ንመለስ ናይ እግዚአብሔር ቃል መጽኡ ሓዊ ቃጽሉ ክሳዕ ዝገልጸና ይንጽናዕ እግዚአብሔር ይቅር መሐሪ እዩ ይቅር ባህላ እዩ ስለዚህ እንስኻትኩም ተመለሱ አነውን ክመለሰኩም ዝበለና እዩ
نملس تافتو زلنا يمنقدي نقبري نفس وكف كعان كمي مغانو انت اتحاوي كفتنا ايو نفس وكف قبري نفس وكف قبري انتاي سرعان كم سرعان انتاي نتو سوي عملقون انتاي زملخ بمنتاي ينبر كما ينبر ازي كله تحوي كان እግዚአብሔር እና እግዚአብሔር ቃል ሐዊ كفتنا ايو كمام ايو حسرنا حسرو اخلنا اخلو حساوي نبي نحساوي اخيدو نحسو كابو لو تحقي ناግዚአብሔር ቃል زحادرو ግን ናግዚአብሔር ናለ ዘዳለሉ ቦታ ነበርዩ ስለዚህ ንሕናኸ አነን ንስኻትኩምከ አነንት ጳጳስንከ አነንት ፈላስንከ አነንት ሰባኽንከ አነንት ምእመንከ አነን እቲ በዓል ስልጣንከ አነን እቲ ካሊ ነገር አምልኮ ጣው ዘምልህ እንታይ ክንከውኒና በላይ ክንከይድና ስለዚህ ናብ እግዚአብሔር እንመለስ ስለዚህ ተኸታታላይ ትምህርት ስለሆነ አብዚ አህለና ስለዚህ ንቀጻላይ ሐዊ ማለት ንእግዚአብሔር ፍርድ እዩ ናይ ሓደ አማኒ ኢሉ ክንላ ተበግስና ደሞ በቀጻላይ ክንመሃሪና ስለዚህ ነበረና ሰዓት ናይ አምላኽና ልዑል እግዚአብሔር ስም ዝተባረከ ዝተመስገነ ይሁን ስለዘዳመጽኩምኒ የመስግን ተልተልታይ ለማና እግዚአብሔር ባርኩም እግዚአብሔር ቀድስኩም በብዘለሁም ሰላም ፍሪ ሓድነት ያዕድለና ንኹላህና عندنا سلام يقرلنا حزبنا زتحازن زتكز يصنعنا عنا زتشجر يحجزلنا زحمم يفوسلنا موت يحرلنا بيوت كل زلنا دمو زتراياتنا ببرها زلوا زتسددوا من بسلام عدم ملسنا وسمعت لእግዚአብሔር ወለወላዲቱ ድንግል ወለመስቀሉ ክብር ደሃን ሁኑ